ሰላም ክቡራት ተኸታተልቲ፣ ከመይ ቀኒኹም? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎሚ እውን ክልተ ኣርእስቲ ሒዝናልኩም ቀሪብና ኣለና። እቲ ቀዳማይ ኣርእስቲ ብዛዕባ ኣብ ሽወደን ዘለናዮ ሃገር ናይ ምንባብ ልምድን ኣገዳስነት ምንባብን ዘለዉ ጸጋታት ምስ ምንባብ ዝተኣሳሰሩ ነገራትን ክንገልጽ ኢና። ሓጺር ሬክላም ምስ ምንባብ ዝተኣሳሰር ድሕሪ ምቕራብና ኸኣ ኣብ ካልኣይ ክፋል ከኣ ሎምን ትማልን ኣብ ሜድያታት ሽወደን ኣዘራቢ ኮይኑ ዝቐነየ ብዛዕባ ኢቦ ዝበሃል ሕጊ ወይ ከኣ ኤገት ብወንደ፣ ኣብ ኣሳይለም ሕቶ ሓቲቶም ኣብ ናቶም መንበሪ ብዛዕባ ዝነብሩ ሰባት ከካትዕ ዝወዓለን ዝቐነየን ምስ ምትእስሳር ዝግበሩ ዘለዉ ወንጀላት ተተኣሓሒዙ ኣዘራቢ ኮይኑ ስለ ዝነበረ እሱ ከም ካልኣይ ኣርእስቲ ከነቕርብ ኢና ማለት እዩ። ናብቲ ቀዳማይ ኣርእስቲ ክንመጽእ ከለና፣ እቲ ቀዳማይ ቀሪብናዮ ዘለና ኣብ ሃገረ ሽወደን ኣብ ዝኾነ ይኹን ዘለኻዮ ቦታ ካብቶም ቀንዲ ዘይተርፉ ኣገልግሎታት፣ ኣገልግሎት ቡስጣን ናይ ምምሕዳር ስራሓትን ካልኦት መንግስታዊ ትካላትን ምስ ተገብሩ እቲ ኣገዳሲ ካልእ ነገር ላይብረሪ እዩ። ኣብዚ ዘለናዮ ሕብረተሰብ ከተንብብ እንተዘይክኢልካ ምስቲ ሕብረተሰብ ዘለካ ርክባት ኩሉ ብጽሑፍን ብጽሑፍን ስለ ዝኾነ መብዛሕትኡ እተን ጉዳያትካ ከምቲ ዝድለ ከይትውድእ ትኽእል ኢኻ። ቴሌፎናት ደዊልኩም ኣብ ትገብርዎ ርክባት እቲ ዝበልኩሞ ነገር ከይተጻሕፈ እንተተሪፉ ተመሊስኩም ካልእ መዓልቲ ከተቕርብዎ ትኽእሉ መርትዖ ስለ ዘየለ ከም ዘይተዛረብኩምን ከም ዘየቕረብኩምን እዩ ድሕሰብ። ስለ ዝኾነ ኸኣ ኣብዚ ንነብሮ ዘለና ሕብረተሰብ ንኸተንብብ ምእንቲ ኩሉ ዓይነት መሳለጥያ ኣብ ጥቓኻ እዩ ዝቕረበልካ። ወላ እውን ኣብታ ዘለኻያ ንእሽተይ ከባቢ ሃገረሰብ እውን ትኹን እቲ ላይብረሪ ናትካ እቲ ትደልዮ መጽሓፍ እንተዘየለ ጽሒፍካ ሓቢርካ ካብ ምሉእ እቲ ሃገር ዘሎ ላይብረሪታት ኣምጺኦም ንኸተንብቦ 10 ክሮነር ጥራሕ እዮም ዘኽፍሉኻ። 10 ክሮነር ስማዊ ናይ ሪዘርቬሽን ተባሂሉ እዩ ደኣ እምበር ዋግኡ ኣይኮነን። ወይ እውን ከተንብቦ ትደሊ መጽሓፍ ኣብቲ ዘለኻዮ ላይብረሪ እንተደየለ ጽሒፍካ ሽምን ዝሽየጠሉ ቦታን እንተሂብካዮም እቶም ላይብረሪ ጥራሕ መጺኡ ኣንባባይ ይረኸቦ ደኣ እምበር እቲ መጽሓፍ ገዚኦም ኣብቲ ላይብረሪ ከብሕታት ናይ ላይብረሪ ክገብርዎ ድልዋት እዮም። ኣብ ከምዚ ዓይነት ህሞት ኩሉ መሳለጥያ ንኸተንብብ ተቐሪቡልካ ከሎ ከየንበብካ እንተተሪፍካ ላይብረሪ ዘይትኸዶ ማእከል እንተኾይኑ ኣብቲ ናብራኻ ብዙሕ ክትሽገር ኢኻ። ምኽንያቱ ኩሉ ነገራትካ ጽሒፍካ ምጻዮ፣ ተጻሒፉ ተዋሂቡካ ዝተጻሕፈ ከተንብቦ ተደይክኢልካ ኣብቲ ትነብሮ ሕብረተሰብ ዝህልወካ ተራ እውን ድሩት ትገብሮ። ምስዚ ዝተኣሳሰረ ብፍላይ ኣብዚ ዘለናዮ ሃገር ሽወደን ብፍላይ ንቋንቋታት ናይ ካልእ ሃገራት ኣዝዮም ኣቓልቦ ስለ ዝህብዎ ብብዝሒ ናይቲ ትዛረቦ ሰብ ነቲ ቋንቋ ዝዛረብ ሰብ ከኣ ሪኦም ኣብ ኩሉ እዩ ትርጉሙ ጥራሕ ዘይኮነ ኣብዚ ናይ ኣብያተ ጽሕፈት መንግስቲ ከይተረፈ ብቋንቋታት ትግርኛ፣ ዓረብ፣ ሶማል፣ ራሻ፣ ፐርሺስካ ከይተረፈ መስመራት ቴሌፎን ዝኸፈትሉ ኩነታት እዩ ዘሎ። ንኣብነት ቤት ጽሕፈት መራኸብቲ ስራሓት ደዊልካ ብትግርኛ ቋንቋ ክትዛረብ ትኽእል፣ ብሶማል ትዛረብ፣ ብዓረብ ትዛረብ፣ ፐርሺስካ ትዛረብ፣ ብኩሉ ቋንቋታት ትዛረብ ማለት እዩ። በቲ ብዝሒ ሰብ ዘለዎ ቋንቋታት እዚ ኩሉ ተገይሩ ጥራሕ ከይኣክል ተመሊሶም ንኩሉ ነቲ ሓበሬትኦም ኣብ መርበብ ሓበሬትኦም ዘሎ ብቋንቋ ትግርኛ ተርጒሞም ከኣ ቀሪቦሞ ኣለዉ። እዚ ኩሉ እዚ ተቐሪቡ ከሎ ንዕኡ ከየንበብካ ብዛዕባ ፍሩይን ደቂቕን ነገር ንኻልኦት ደቂ ሃገርካ እንዳሓተትካ ጥራሕ ትኸይድ እንተኾንካ እቶም ደቂ ሃገርካ ዝገበርዎ ጌጋ ክትደግም ኢኻ ማለት እዩ። ኣንቢብካ ተተበጊስካ ግን እቲ ዝወሃበካ ሓበሬታን እቲ ተንብቦ ዘለኻን ጥቓን ጥቓን እንተደይ ኮይኑ ዋእ እዚ ደኣ ከመይ ገይሩ እዩ ከምዚ ኮይኑ ኣነ ከምዚ የርእየ ነይረ ክንብል የድሊ። እዚ ንኹሉ ዝተተርጎመ ተደይ ኣንቢብካ ነቲ ብቲ ሃገር ዝወፅእ ሓበሬታታት ተደይ ተኸታቲልካ ንኹሉ እቲ ብቋንቋኻ ኣቃሊሎም ዘምፅዎ ክትጥቀመሉ እንተዘይክኢልካ ሽግር ክገጥመካ ምዃኑ ርዱእ እዩ። ኪኖዚ ከኣኒ ኣዝዮም ብዙሓት ጸሓፍቲ ናይ ሃገርና ኣብ ውሽጢ ሃገርና ኮይኖም ዝጸሓፍዎ ኣብ ስደት ኮይኖም ዝጸሓፍዎ ብብዝሒ መጻሕፍቲ ይመጽእ ኣሎ። እዚ መጻሕፍቲ ዝመጽእ ዘሎ ነቲ ናቶም ናይ ምጽሓፍ ክኢላዊ ዓቕሚ ክዓቢ፣ ነቲ ዝገበርዎ ጻዕሪ ሞሳ ክንህቦም፣ ነቲ ዝጽሕፍዎ ዘለዉ መጻሕፍቲ ከነንብቦን ካልኦት ሓደሽቲ ጸሓፍቲ መጺኦም እውን ናይ ምንባብ ልምድና ክዓብን ናይ ምሕሳብ ዓቕምና ክዓብን ብኡ ኣቢሉ ከኣኒ ንሕና እውን ቅዲ ጸሓሕፋ ተማሂርና ጸሓፍቲ ኮይንና ንኽንወጽእ ከነንብቦ ዝግባእ ኣዝዩ ብዙሕ መጻሕፍቲ ይሕተም ኣሎ። ኣዝዮም ብዙሓት ኣሕተምቲ መጻሕፍቲ ፈርዮምልና ኣለዉ። ካብ ካልእ ሃገራት ተሓቲሙ ዝመጸ ብመርበብ ሓበሬታ መጻሕፍቲ ዝሽየጠሉ ማዕከናት ተፈጢሩ ኣሎ። እዚ ኩሉ እዚ ተገይሩ ከሎ ሰባት ናይ ምንባብ ሸውሃት ኣጥፊኦም ከንብቡ ከይከኣሉ ክተርፉ ከለዉ፣ ቀዳማይ ጸሓፍትና ተስፋ ክቖርጹ እዮም፣ ካልኣይ ቋንቋና እንዳደኸመ ክኸይድ እዩ፣ ሳልሳይ ከኣኒ ነቲ ንዓና ተባሂሉ ዝተጻሕፈ መልእኽቲ ዘለዎ ኣብቲ ስራሓቶም ከይተጠቀምናሉ ክንተርፍ ኢና። እኩብ ድሙር ናይዚ ከኣ ኩላትና ንኸስረሉ፣ ቋንቋና ዝደኽየሉ፣ ጸሓፍትና ሞራል ዘይረኽብሉ፣ ናይ መጽሓፍ ሸውሃቶም ዝጠፍኣሉ፣ ንሕና ከኣ እቲ ዘየለ ናይ ምንባብ ሸውሃትና ክንክብ ዝብል መሊሱ ዝጠፍኣሉ ኩነታት ክመጽእ እዩ። ኣብዚ ዘለናዮ እዋን ኣብ ሞባይል ኮንካ ሞባይል ግዝያዊ ዜናታት እንዳሰማዕካ፣ እንዳንበብካ፣ እንዳረኣኻ ምኻድ ስለ ዝበዝሐ፣ ነቶም ጸሓፍትን መጽሓፍቲ ሒዞም ዝኸዱን ኣይትርእን ኢኻ። ብደረጃ ሃገር ሽወደን ብብዝሒ ዘስተውዕሎ፣ ኣብ ህዝባዊ መንቀሳቐሲ ክትጓዓዝ ከለኻ፣ ኣብ ህዝባዊ መጓዓዝያ፣ እቶም ደቂ ዓዲ መጻሕፍቲ ሒዞም እንዳንበቡ ክኸዱ ከለዉ፣ መብዛሕትና ንሕና እቶም ደገ ዝመጻእና ኸኣ ሞባይላትና ጥራሕ ሒዝና ክንከይድ ከለና፣ እዚ ፍልልይ ኣብ ንቕሓት ናይቲ ሕብረተሰብ ጋግ ይፈጥር ስለ ዘሎ፣ ነቲ ንመልኮ ቋንቋ በቲ ንመልኮ መንገዲ ከነንብብ ተጸኒሕና፣ ናይ ምንባብ ዓቕሚ ዘለዎ ሰብ ትሕዝቶ ምንባብ እዩ ደኣ ድፈላለ እምበር፣ ብዩኒቨርሲቲ ደረጃ ይኹን ብኻልእ ደረጃ እንተኸይዱ፣ እቲ ናይ ምንባብ ልምዲ ስለ ዘለዎ፣ ትሕዝቶ ናይቲ ዘንብቦ ተቐይሩ፣ ዝያዳ ኣብቲ ሕብረተሰቡ ኣወንታዊ ተራ ሃልይዎ፣ ንቕሓቱ ክብ እንዳበለ፣ ቋንቋኡ እንዳሃፍተመ፣ ንጸሓፍቲ እውን ሞሳ እንዳሃበ፣ ኩላትካ ተተሓሒዝካ ትዓብየሉ ነገር ክፍጠር ይኽእል እዩ። እዚ እንተ ደይተገይሩ ግን፣ ጽባሕ ንግሆ ኩላትና እቲ ቋንቋና ደኽዩ፣ እቶም መጻእቲ ወለዶ ንቋንቋ ኣዲኦም ክፈልጥሉ ደይክእሉ ኩነታት ተፈጢሩ፣ ካብቲ ዘለናዮ ዝሓመቐ ኩነታት ኣብ ቅድሜና ከይጸንሓና፣ ናብቲ ንነብሮ ዘለና ሃገር እውን ንኽንርድኦ ምእንቲ ኢሎም ስጋዕ ብቋንቋና መጺኦም እንዳተርጎሙልና ከይተጠቀምናሉ ክንተርፍ ሃየንታ ኣለዎ። እዚ ክንቅይሮን ናይ ብሓቂ ኣብ ረብሓና ከነውዕሎን እግረ መንገደይ እንዳጸዋዕኩ፣ ነቶም ኣብ ፈቐድኡ ቋንቋ ኣደ ትምህሩ ዘለኹም ኣሕዋት ከኣ፣ ነቶም ተምሃሮ ከተፋልጥዎምን መጽሓፍቲ ክፈትዉን ላይብረሪ ከይዶም ከኣ ነቶም ዘለዎም ላይብረሪታት ዑደት ክትወስድዎምን ዘሎ ናይ ቋንቋ ትግርኛ መጻሕፍቲ እውን ነቶም ቆልዑት ይጠቅም እዩ ብዝተባሃለ ዓቕሚ ዝተዳለወ ከተርእይዎም እግረ መንገደይ ለበዋ እንዳገበርኩ፣ ንሎሚ ናብቲ ካልኣይ መደብና ደስግረኩም። ብዛዕባ ኣብ ሽወደን ኮይኑ ካብ ዝመጽእ ኣርባዕተ ሓሙሽተ መጽሓፍቲ ዝጽሕፍ ዘሎ ሓውና ጸጋ ብርሃን፣ እሱ ዝጸሓፎ ንዕኡ ዝምልከት መወዓውዒ ኣብዚ ክንገብረልኩም ኢና። ተስፋ ገብር እስኹም ነቶም መጺኦም ሓደሽቲ ዝጽሕፉ ዘለዉ ጸጋ ብርሃንን ካልኦትን ጸሓፍቲ ኣቲኹም ካብቲ ዝግዝኣሉ ገዚእኩም ከተንብቡ እግረ መንገድና እንዳጸዋዕና ናብቲ ካልኣይ ክፋል ክወስደኩም እየ። ሰናይ ምክትታል። እነሆ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት መሃሪትን ኣዘናግዒትን መጽሓፍ ወጽዓ እታ ህጻን። ኣብ ንኡስ ዕድሚኣ ምስ ከቢድ ፈተነ ህይወት ዝገጠመት ህጻን ሲናይ ተኽለማርያም፣ ሕንቅል ሕንቅሊተይ ህይወት መንእሰይ ፍስሃን ነዊሕ ዓመታት ዝወሰደ ዘይተፈትሐ ግድል መሳጢ ብዝኾነ ኣገባብ ተወቂሩ፣ ክኢላታት ኣሳቲፉን ኣብ መጽሓፍ ወጽዓ እታ ህጻን ተጻሒፉ። ፍቕሪ ንጽልኢ ክስዕሮ፣ ስስዐ ብዕልና ክርታዕ፣ ስደትን መከርኡን ህይወት ምስ ከቢድ ፈተንኡን ኣብ ዓወት ንምብጻሕ ዝሓለፈ ጻዕርን እትሕብር ሓዳስ መጽሓፍ ወጽዓ እታ ህጻን ድሮ ተዘርጊሓ ኣላ። ዝተፈላለየ ጉዕዞ ደቂ ሰባት ኣብዛ መጽሓፍ ክትረኽብዎ እዮም። በቲ ቅድሚ ሕጂ ዝተፈላለየ መሃሪ ጽሑፋት ኣብ ጋዜጣ ብምምራቕ እንፈልጦ ንመጽሓፍ ተመርዓውኒ እባ፣ ዛንታ ሄለንን ካልኦትን ዝደረሰ ጸጋ ብርሃን ጎይትኦም ተጻሒፋ ኣብ ሃገረ ሸወደን ተሓቲማ ተዘርጊሓ ኣላ። ኣብ ሓቀኛ ዛንታ ዝተመርኮሰ መጽሓፍ ወጽዓ እታ ህጻን። ነዛ መጽሓፍ ንውናን በዚ ዝስዕብ ኣድራሻ ተወከሱና። ኣብ ሓቀኛ ዛንታ ዝተመርኮሰት መጽሓፍ ወጽዓ እታ ህጻን እነሆ ተዘርጊሓ ኣላ። ኣብቲ ካልኣይ ኣርእስትና ክንምለስ፣ እቲ ካልኣይ ኣርእስቲ ቀሪበዮ ዘለኹ ኣብዚ ሰሙን እዚ ብፍላይ ኣብ ከተማ ሊንሾፒንግ ዝበሃል ተኹስታት ኣብ ዝቐነየሉ ግዜ፣ ገበናት ኣብ ዝበዝሓሉ ግዜ፣ ፖለቲካውያን ናይቲ ከተማ ኣብታ ናይ ሽወደን ሬድዮ መጺኦም ሎማዓንቲ ክዛረብሉ ዝወዓሉ፣ እዚ ዝኸውን ዘሎ ብዙሓት ስደተኛታት ካብቲ መዓስከር ዝነብሩሉ ወጺኦም ኣብ ድላዮም ክነብሩ እሞ ኸኣ ናይ ኢቦ ሕጊ፣ ኢቦ ማለት ኤገት ብወንደ፣ ናይ ባዕልኻ ኣሬንጅ ትገብሮ ብወንደ ዝበሃል፣ ናብኡ ስለ ዝኸዱ ዘለዉ እዮም ዝብል ክትዕ ተላዒሉ ነይሩ። ንመረዳእታ ዝኣክል ሓደ ሰብ ኣብ ሃገር ሽወደን ዕቑባ ምስ ሓተተ ክልተ ኣማራፂ ኣለዎ። ኣቦ ዝበሃል ኣሎ፣ ኣንሌግኒንግስቦንደ እንታይ ማለት እዩ? ኣብቲ እሶም ገዛ ድህቡኻ ባዕሎም ኣብኡ ትነብር፣ ኣብ ትሕቲኦም ኣለኻ። ምንቅስቓስ ነፃነት ኣለካ፣ ሙሉእ ሽወደን ክትገይሽ ክትበፅሕ ትኽእል ኢኻ፣ ግን ኣብ ትሕቲኦም ገዛ ሂቦምኻ ትነብር። እቲ ካልኣይ ኣማራፂ ግን ሰባት ምስ መፁ ናይ ስራሕ ዕድል ክረኽቡ፣ ዝዓበየ ከተማ ክደልዩ፣ ደቂ ዓዶም ቋንቋኦም ዝዛረቡ ክደልዩ፣ ኣብ ጥቓ ኣሕዋቶም ዘመቕርቦም ክኾኑ ካብ ምድላይ ናብ ናይ ግሎም ኣድራሻ ሂቦም ምኻድ ነይሩ። እዚ ኢቦ ይበሃል። ኢቦ እንታይ እዩ? ኤገት ቦንደ ዝብልዎ እዩ። እዚ ከዓኒ ምስ በዝሐ ኣብ ሓደ ገዛ ተጨቃጨቅካ ምንባር ምስ በዝሐ ገለ ኮሚናት እዚ እናባብራ እዚ ቁኑዕ ኣይኮነን፣ እዚ እናባብራ እዚ ሓደገኛ እዩ ተባሂሉ 32 ኮሚናት ናይ ሽወደን ንሕና ልዕሊ ዝግባእ ዓቕሚ ሰብ ፃዕቂ ስለ ዘለዎ እዚ ኮሚንና ሰባት ናብዚ ክመፁ ኣይንፈቅድን ኢና፣ ኣብዚ ኮሚን ናትና ክነብሩ ኣይንፈቅድን ኢና። ስለዚ ንኸምኡ ንኸይመርፁና ምእንቲ ተባሂሉ እቲ ሕጊ እንታይ ኮይኑ ኣብ መዓልቲ 71 ክሮነር ትወሃብ እንተ ነርካ ኣብኡ ክትቅመጥ ከለኻ ምስኦም 71 ዝነበረ 61 ይገብርዎ ኣብ ኤገት ቦንደ እንተኸይድካ። እሱ እውን ሙሉእ ብሙሉእ ክተርፍ ተባሂሉ ኣብዘን 32 ኮሚናት እዚአን እንተኸይድካ ኣብ ታሕቲ ክንገብረልኩም ኢና እቲ ሊንክ። ኣብኡ ጠዊዕካ እታ ኣድራሻ ናይ ቡስጣ ናይታ ትኸዳ ትፅሕፋ እሞ ኤክስ ተጌራትልካ ኣብኡ ተኸይድካ ገንዘብ ኣይትወሃብን ኢኻ ማለት እዩ። ዋላ እቲ 61 ዜሮ ንወርሒ ኣይትወሃብን። እንድሕር ዳ ቀጠልያ ኮይኑ ራይት ገይሩልካ ከዓኒ ኣብኡ ተኸይድካ ገንዘብካ ክትወሃብ ትኽእል ኢኻ እዩ ዝብል። ነዚ ብኸመይ ትፈልጥዎ ንኽትርእይዎ ነቶም ዕቑባ ዝሓተቱን ወይ እውን እቶም መቕረብ ኣብዚ ዘለኹም ነቶም ዕቑባ ዝሓቱ ከተርእይዎም። ዝኾነ ሰብ ኣድራሻ ናትካ ሂቡ ናባኻ እንተመፅዩ ገንዘብ እወሃቦ ድዩ ኣይወሃቦን ዝፈልጠሉ ኣገባብ ገይሮም ስለ ዘለዉ እሱ ብታሕቲ ክንፅሕፈልኩም ኢና። ብኡ መሰረት ትርእይዎ። እቲ ካልእ ኣብ ከምኡ ዝመፁሉ ግዜ እቲ ዝፍጠር እንታይ እዩ? እተን ኮሚናት ብብዝሒ ሰብ ወላ ከምኡ ሕጊ ተቐይሩ ከሎ ሰባት ስራሕ ስለ ዝደልዩ ስቕ ኢሎም ይመፁ እሞ ካብ መንግስቲ ይወስዱን እቲ መነባብሮ ምስ ከበዶም ግን ኣብ ወንጀል ይኣትዉ ኣለዉ። እዚ ወንጀላት ዝበዝሕ ዘሎ መብዛሕትኡ ካብ ስደተኛታት መመፂኦም ኣብ ድላዮም ቦታ ክቕመጡ ስለ ንፈቅድ ዘለና እዩ ዝብል ብፖለቲከኛታት ክካየድ ዝቐነየ ክትዕ ኣሎ። እቶም ዝቐረቡ ክልቲኦም ሓደ ናይ ሶሻል ዲሞክራት ሓደ ናይ ሞደራትስ እንታይ እዮም ድብሉ ነይሮም? ብመሰረቱ እቲ ሕጊ ክለግስ ኣለዎ። እቲ ኤገት ቦንደ ዝበሃል ጥራሕ ደይኮነ እቲ ንቕበሎ ዘለና ብዝሒ ስደተኛ ስለ ዝበዝሐ ዝገበርና እንተገበርና ወላ እዚ ግዝያዊ ሕጊ ተበልኩም ለውጢ ከምፅእ ኣይኮነን። ብመሰረቱ ናይ ዕቑባ መስርሕና ናይ ምቕባል ብዝሒ ሰባትና ነቲ ናይ ኢንቴግሬሽን ናይ ምውህሃድ ስራሕ ይዕንቅፎ ስለ ዘሎ ብመሰረቱ ሕግታትና ክንቅይር ኣለና እምበር እዚ ኤገት ቦንደ ጌርና ዘን ኮሚናት 32 ከልኪለን ገሌልካ ዝቕየር ነገር የለን ዝብል ክትዕ ክግበር ተዋዒሉ ሚድያ ናይ ሽወደን ማለት እዩ ኣብ ናይ ሎማዓንቲ። ስለዚ እቲ ካብቲ ናቶም መዓስከር ወፂኻ ትኸዶ ኣብኡ ኾንካ ከዓኒ ዝወሃበካ መልሲ በቲ ሓደ ሸነኽ ንስራሕ ምርካብ ኢሎም ዝገብርዎ በቲ ሓደ ሸነኽ፣ በቲ ካልኣይ ወገን ከዓ ቅድሚ ሕጂ ገሊፅናዮ ዝነበርና ኣሲል 360 ዝብል ፕሮጀክት ተጀሚሩ እኸይድ ኣሎ ብሽወደን። እሱ ከዓ እንታይ እዩ? ኣብ ዮቶቦሪ ጥራሕ ዕቑባ ዝሓተቱ ሰባት ኣብ ውሽጢ ወርሒ ስጋዕ 2 ወርሒ ጉዳዮም ይውዳእ ኣሎ። እዚ ከዓ ንፓይሎት ፕሮጀክት መፈተኒ ተባሂሉ ዝተገብረ ኮይኑ ኣብዚ ግዜ እዚ ኣብ ትሕቲኦም ክትጸንሕ ትኽእል ወይ እውን ኣብ ዝነበርካዮ ጽናሕ ዝብልዎ ኩነታት እውን ኣሎ። ንኸምኡ ዝምልከቶም ሰባት ግን ኣብ ዕቑባ ምሕታት ባዕሉ መጺኻ ኣብ ስቶክሆልም ዕቑባ ዝሓትት ሰብ በቲ ኦርዲናሪ ፕሮሰስ በቲ ንቡር ፕሮሰስ ስለ ዝሓልፍ ኣዝዩ ነዊሕ ስጋዕ 2 ዓመት ካብኡ ንላዕሊ ግዜ ይወስደሉ። ኣብ ዮቶቦሪ ዕቑባ ዝሓትት ሰብ ከዓ በዚ ኣሲል 360 ዝበሃል ካብ ወርሒ ስጋዕ 2 ወርሒ እንተነውሐ ስጋዕ 3 4 ወርሒ ይወስደሎም። ገለ ስፔሻል ኬዝስ ክናውሑ ይኽእሉ እዮም። እዚ ገባብ እዚ ንምንታይ እዩ ተገይሩ? እቲ ፓይሎት ፕሮጀክት ይፍተን እሞ እንድሕር ደኣ ተዓዊቱ ኣብ ሙሉእ ሽወደን ክግበር እዩ ስለ ዝተባሃለ በዚ ገባባት ሰባት ከመይ ገይሮም ኣብ ሓፂር ግዜ ነቲ ጉዳዮም ይውድኡ ይኸዱ። ገሊኦም ከዓ ነዊሕ ግዜ ዝደለዩ ከዓ ኣብ ካልእ ቦታታት ይህቡ በቲ ኖርማል ፕሮሰስ ናይ ስራሕ ዕድልን ካልእን ክፍትኑ ዝበሉ ማለት እዩ። ስለዚ እዚ ቅድሚ ሕጂ ገሊፅናዮ ነርና ኢና። ንዝመፁ ዘለዉ ሓደሽቲ ሰባት ከከም ጉዳዮም ኣብ ሓፂር ግዜ ክውድኣሎም ዝደልዩን ኣብ ነዊሕ ግዜ ክውድኣሎም ዝደልዩን እዚ እቲ መራፂ ምህላው ኣድራሻ ሂብካ ከዓ ወፂኻ ክትነብር ከም ትኽእል፣ እቲ ኣድራሻ ሂብካ ትወፀሉ ከዓኒ ገንዘብ ሓገዝ ትወሃበሉን ዘይትወሃበሉን ከም ዘሎ ፍልልይ ከም ዘሎ ምርዳእ የድሊ። ነዚ ብግምት ኣእትዩ እቲ ሰብ ኩሉ ምንቅስቓሳቱ ብኡ መጠን ክገብሮ እግረ መንገድና እንዳሓበርና፣ ኣብ ዝቕጽል ካልእ ኣርእስትታት ሒዝና ስጋዕ ንመጽእ፣ ከም ልሙድ ሕቶታትኩም ኣቕርቡልና። ነቲ ሕቶታትኩም ዝኸውን መልሲ ከነዳሉ ኢና። ንሎሚ ኣብዚኣ ደው ከነብል ኢና። ሰላም ቅንያት።